بسم الله الرحمن الرحيم. الحمد لله والصلاة والسلام على رسول الله. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም እንሻላህ ድሓን ክትህልዉ በዓል ምሉእ ተስፋ እየ። ትሕዝቶና ከም ትፈልጥዎ መልእኽቲ ናይ ሰላም፣ ኩሉ ዚታት ዛንታታት ንሰይድና መሓመድ ሰለላሁ ዐለይሂ ወሰለም ንወስዶ ዘለና ካብቲ ረቢ ስብሓነ ወተዓላ ዝበለና "لقد كان لكم في رسول الله أسوة حسنة።" ሎማዓንቲ ብዛዕባ ናይ ሰሓቕ ክንዛረብ ኢና። ከመይ ገይሮም ይስሕቁ ነይሮም ሰይድና መሓመድ ሰለላሁ ዐለይሂ ወሰለም? እንታይ ከ የስሕቖም ነይሩ ዓለይሂ ሰላቱ ወሰላም? ሰሓቕ ከ ኣብ እስልምና ኣሎ ድዩ? ክንስሕቕ የፍቅደልና ድዩ ዲን ኣልእስላም? እዚታት ክንዛረብ ኢና እንሻ ኣላህ። ብመጀመርያ እወ ዲን ኣልእስላም የፍቅደልና እዩ ክንስሕቕ። ክንስሕቕ ከለና ላኪን ኣገባብ ናይ ሰሓቕ ኣሎ። እቲ ሰሓቕ ኣወለን ብቋንቋ ናይ ዓረብኛ ضحክ ክበሃል ከሎ ኣብ ሰለስተ ነገር ይምቀል። እሱ ኸዓ እንተ ደኣ ፍሽኽታ እንድሕር ኮይኑ ተበስም ይበሃል። እንድሕር ድማኒ ሰሓቕ ተኾይኑ ኸዓ ኩርምቲ እንዳተረኣየ እዚ ኸዓኒ ضحክ ይበሃል። ድሕር ድማኒ ካዕካዕ ተልይዎ ኸዓ እዚ ቃህቃሃ ይበሃል። ሕጂ ሰሓቕ ናይ ሰይድና መሓመድ ሰለላሁ ዐለይሂ ወሰለም ካብ ያኒ ፍሽኽታ ካብኡ ንላዕሊ ይርሕቕ ኣይነበረን። ክስሕቁ ከለዉ ሰይድና መሓመድ ዓለይሂ ሰላቱ ወሰላም ፍሽኽ እዮም ዝብሉ ነይሮም። ተገደደ ገደደ ኸዓ ኩርምቶም ይረኣይ። ኣማ ካብ ቃዕሪ ጎረርኦም ካዕካዕ እንዳበሉ ክስሕቁ ኣይተረኣዩን ብፍጹም ሰይድና መሓመድ ሰለላሁ ዐለይሂ ወሰለም። እወ ዲን ኣልእስላም ዲን ፊጥራ እዩ፣ ዲን ሰማሓ እዩ። ክትጻወት ብሕጊ ብስርዓት፣ ክትስሕቕ ብሕጊ ብስርዓት ኣይክልክለካን እዩ ኣበደን። እዚ ኸዓ እቲ ረቢ ስብሓነ ወተዓላ "وأنه هو أضحك وأبكى።" ረቢ ስብሓነ ወተዓላ ንሱ እዩ ኸሊቕና፣ ከም ንስሕቕ ገይርና፣ ከም ንበኪ ገይርና። ሰሓቕ ኣስባብ ኣለዎ፣ እቲ ብኽያት እውን ኣስባብ ኣለዎ። ክትበኪ ከለኻ ከም ሓሳባትካ ከም ድልየትካ ኣይኮንካን ትበኪ፣ በኻኽያ ዓይነት እውን ኣሎ። ክትስሕቕ ከለኻ እውን እቲ ኣሰሓሓቓ እውን ብጣዕሚ ጠባይ ከም ዝኾነ። ሕጂ እንድሕር ደኣ ንስኻ ንሰብ ንዒቕካ ክትስሕቕ፣ እዚ ክልኩል እዩ ኣብ ሸሪዓ። ሰብ ወዲቑ ድማኒ ክትስሕቆ ክልኩል እዩ ኣብ ሸሪዓ። ሰብ ጠሪጡ ኣብ ቅድሜኻ ክትስሕቆ ክልኩል እዩ ሸሪዓ። ከም ገለ ኢላ እንድሕር መሊቓቶ ክትስሕቆ ክልኩል እዩ ኣብ ሸሪዓ። እዚታት ሰብ ድማ እንድሕር ከኣ ተሓጒሱ ክትሕጉሶ ኢልካ ምስኡ ፍቑድ እዩ ኣብ ሸሪዓ። "وتبسمك في وجه أخيك صدقة።" ያኒ ርኢ ክተብሎ ከለኻ። ወሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ኩሉ ሻዕ እንዳሰሓቁ እዮም ዝረኣዩ ነይሮም። ብፍሽኽታ እዮም ንሰብ ዝቕበሉ ነይሮም። እዚ እቲ ሙሉእ ኣነባብርኦም 33 ዓመት፣ በል ቅድሚኡ ከማኒ ካብ ዝፍለጡ ዝፈልጡ ነብሶም ክሳዕ ዝሞቱ ፍሽኽታ ካብ ገጾም ትቕልቀል ኣይነበረትን ኣበደን። እንትርፊ እተን 2 ወርሒ ዝሞትወን ቀቅድሚ ምሟቶም ሰይድና መሓመድ 2 ወርሒ ሸዓኣ እታ ፍሽኽታ ጠፊኣ ክንብለኩም ንኽእል እምበር፣ ወኢላ ሰይድና መሓመድ ዓለይሂ ሰላቱ ወሰላም ያው ከማን 2 ወርሒ ጠፊኣ ኣብታ መዓልቲ ዝሞቱላ ሰይድና መሓመድ እቲ መጋረጃ ናይ ገዝኦም ክፍት ኣቢሎም ቅልቅል ምስ በሉ፣ ሰሓባ ክሰግዱ ምስ ረኣይዎም ፍሽኽ ኢሎም ተሓጒሶም። እምበኣር ኣልሓምዱሊላህ ብድሕረይሲ ክሰግዱ እዮም፣ ብድሕረይሲ ዲኖም ክሕዙ እዮም እዞም ሰዓብቲ ናተይ ኢሎም ሰይድና መሓመድ ብጣዕሚ ተሓጒሶም ዳሕራይ ንገዝኦም ተመሊሶም ሞይቶም ማለት እዮም። ስለዚ እዚ እውን ንሕና ኣብ ዲንና ስለ ዝኾነ፣ ሸሪዓ ናህና ስለ ዝኾነ፣ ክንስሕቕ፣ ክንጻወት በቲ ረቢ ዘፍቀዶ፣ "قل من حرم زينة الله التي أخرج لعباده والطيبات من الرزق قل هي للذين آمنوا في الحياة الدنيا خالصة يوم القيامة።" ስለዚ ኣበየናይ በየናይ እዩ ሰይድና መሓመድ ዓለይሂ ሰላቱ ወሰላም ስሒቖም? እዚታት ዛንታታት ክንኣቱ እንሻ ኣላህ ክንፍትን ኢና። عن جرير بن عبد الله رضي الله تعالى عنه قال: ما حجبني رسول الله صلى الله عليه وسلم منذ أسلمت ولا رآني إلا ضحك، وفي رواية ولا رآني إلا تبسم في وجهي. እዚ ሓደ ሰሓቢ ይብል፣ ሰይድና መሓመድ ዓለይሂ ሰላቱ ወሰላም በፍጹም ከልኪሎምኒ ኣይፈልጡን እዮም፣ ወብ ዝኾነ ቦታ ዝረኣዩኒ ድማ ፍሽኽ ከይበሉ ሪኦምኒ ኣይፈልጡን እዮም ይብል። وعن عائشة رضي الله تعالى عنها قالت: رجع إلي رسول الله صلى الله عليه وسلم ذات يوم من جنازة بالبقيع وأنا أجد صداعا في رأسي وأنا أقول: وا رأساه. ኣብዚ ድማ ስትና ዓይሻ ነገራና፣ ሓደ ግዜ ሰይድና መሓመድ ዓለይሂ ሰላቱ ወሰላም ካብ ጀናዛ ተመሊሶም በቂዕ፣ በቂዕ ኣልገርቀድ፣ መቃብር ናይ ሰሓባ እዩ፣ ትፈልጥዎም ኢኹም፣ ትፈልጥዎ ኢኹም። ዋ ናብ ሰይድና መሓመድ ናብ ስትና ዓይሻ ምስ ተመለሱ ኢላቶም፣ ኣነ ርእሰይ ይሕመኒ ኣሎ፣ ዋ ራእሳህ ኢላ። ፈሰይድና መሓመድ፣ ሰይድና ሰለላሁ ዐለይሂ ወሰለም ድማ ኢሎም፣ በል ኣና ዋ ራእሳህ፣ በል ኣነ ርእሰይ ድሕምን ዘሎ። እዚ ከዓኒ የጁዝ ከም ምዃኑ፣ ርእሰይ ሓሚመ፣ ርእሰይ ተጸሊእኒ፣ በዚ ጎነይ ይሕምን ዘሎ ክትብል ብሸሪዓ የጁዝ እዩ። ሊኣኑ ሰይድና መሓመድ ዓለይሂ ሰላቱ ወሰላም ከምዚ ክትብል ከለኻ፣ ላኪን፣ እዕትራድ ዓላ ቀዳኢላህ ወቀደሪህ ክኸውን የብሉን። እንታይ ደኣ፣ ነቲ ሓላ ናትካ ይቐንዝወካ ከም ዘሎ ኢኻ ትነግር ዘለኻ እምበረይ፣ እቲ ቀዳእ ወቀደር ናይ ረቢ ተቐቢልካዮ ኣለኻ ማለት እዩ። ቃለ፣ ሽዑ ለማ ሰይድና መሓመድ፣ ማ ضሩኪ ለው ሚቲ ቀብሊ ፈገሰልቱኪ ወከፈንቱኪ ثم صليت عليك ودفنتك። ይብልዋ ሰይድና መሓመድ ሰለላሁ ዐለይሂ ወሰለም ሲ፣ ኣነሲ እንታይ ምጎደለኪ ነይሩ? እንድሕር ዘራ ሞትኪሲ፣ ባዕለይ ሓጽበኪ፣ ባዕለይ ክፍነኪ፣ ባዕለይ ድማኒ ሰጊደ ኸኣ ቀብረኪ ኢሎማ። ድሕር ደኣኒ ሓሚምኪ ሞይትኪስኪ፣ ኣነ ባዕለይ ሓጺበ፣ ባዕለይ ከፊነ፣ ባዕለይ ሰጊደ፣ ባዕለይ ምቐበርኩኺ ኢላቶም። ለከኣኒ ብካ ወላህ ለው ፈዓልተ ዛሊከ ለቀድ ረጃዕተ ኢላ በይቲ ፈኣዕረስተ ፊሂ ብባዕድ ኒሳኢክ። ትብሎ፣ እወ፣ ይረኣየኒ ኣሎ። ሽዑ መዓልቲ እሞ ክሞተልካ እንዲኻ ትጽበ ዘለኻ፣ ከም ዝብልኦ፣ ገሊአን ገሊአን ኣንስቲ ረቢ የህድየን። ክሞተልካ እንዲኻ ትጽበ ዘለኻ፣ ብድሕሪኡ ድማ እሱ ምስ ገበርካ ተመሊስካ፣ መርዓት ተምጽእ። ተመሊስካ መርዓት ተምጽእ፣ ትምርዓው። ኣብ ገዛይ ድማ ተእትዋ። ፈሰይድና መሓመድ ሰለላሁ ዐለይሂ ወሰለም ፍሽኽ ኢሎም ስሒቖም ኢሎም፣ فتبسم رسول الله صلى الله عليه وسلم ثم بدأ بوجعه الذي مات فيه። እዋ። ስሒቖም ሰይድና መሓመድ ኣስሒቖሞ ዘረበአን ስትና ዓኢሻ፣ እዚ እቲ ቅንኢ ናይ ደቂ ኣንስትዮ ረቢ ስብሓነ ወተዓላ ዝኸተበለን፣ إن الله كتب الغيرة على النساء። ፈእቲ ሞት ረሲዓ፣ እቲ መቃብር ረሲዓ፣ እቲ ሕቶ ናይ መላኢካ ረሲዓ፣ እዚ ኩሉ ረሲዓ፣ ጥራይ ናይታ መርዓ፣ ንሳ ሞይታሲ ካልኣይ ግዜ መርዓ ከም ደምጽእ፣ ናታ ጥራይ እያ ትረኣያ ዘላ እሞ፣ ተዓጂቦም ሰይድና መሓመድ ሰለላሁ ዐለይሂ ወሰለም ነዚ ነገር እዚ፣ ኣስሒቕዎም ንብለኩም። ከምኡ እውን ስትና ዓይሻ ኸኣ፣ ይዝንትዋልና ትብል። قالت عائشة رضي الله تعالى عنها: زارتنا سودة يوما فجلس رسول الله صلى الله عليه وسلم بيني وبينها، إحدى رجليه في حجري والأخرى في حجرها، فعملت لها حريرة، أو قال يعني على الشك من راوي الحديث خزيرة، فقلت: كلي، فأبت. فقلت: لتأكلي أو لألطخن وجهك، فأبت. ተመልከቱ፣ ኣብዚ፣ ስትና ዓይሻ ይዝንተልና ኣነ፣ ሰውዳ ሰይቲ ሰይድና መሓመድ ዓለይሂ ሰላቱ ወሰላም ኣብ ገዛ ናይ ዓኢሻ ዝያራ ገይራትሎም። ወሰይድና መሓመድ ዓለይሂ ሰላቱ ወሰላም ተቐቢሎማ ኣብ ማእከለን ኮፍ ኢሎም፣ ወቲ ኮፍ ኣበሃህላ ድማ ርእዩ፣ እግሮም ዘርጊሖም ሰይድና መሓመድ ሰለላሁ ዐለይሂ ወሰለም ሓደ እግሮም ኣብ ከብዲ ዓኢሻ፣ እቲ ሓደ እግሮም ከኣ ኣብ ከብዲ ሰውዳ። እሞ ክልቲኤን ሕጂ እዚኣተን ኣንስቶም እዮም። እዚ ከኣኒ ይርድኣካ፣ እቲ ጊራ ወላ ተሃለወ፣ ላኪን ኣብ ሓደ ቦታ ምዃን፣ ኣብ ሓደ ቦታ ምእካብ፣ من سنة النبي عليه الصلاة والسلام። ካብዚ ዝወፀ ካብ ሱነት ነቢ ዓለይሂ ሰላቱ ወሰላም ወፂኡ ማለት እዩ። እቲኣ ክትብል ከላ ኣነ ገፃ ክርኢ ኣይደልን እየ፣ እቲኣ ድማ ክትብል ከላ ገፃ ክርኢ ኣይደልን እየ፣ እዚ ጌጋ እዩ። ኣልሙሂም ረእይዎ እቲ ኮፍ ኣበሃህላ ንገዛእ ርእሱ ሓደ ካብቲ ጥዑም ኣነባብራ፣ ጥዑም ሓጎስ ወይ ከቢድ ዓብዪ ሓጎስ ከም ዘለዎም የረድኣካ ማለት እዩ። ኣልሙሂም ስትና ዓኢሻ ብልዒ ገይረን ንስትና ሰውዳ ኢለንኣ ብስሚላህ ኢልኪ ብልዒ። ስትና ሰውዳ ድማ ክትበልዕ ኣይደለየትን፣ ደስ ኣይበላን፣ ኣይበልዕን እየ ትብል። ስትና ዓኢሻ ድማ ትብላ ክትበልዒ ዲኺ ወይ ካብዚ ብልዒ ኣልዒለ ገጽኪ ክጽይቐኪ እየ ትብላ። ኣይደልን እየ ኣይበልዕን እየ ድማ ኢላታ። ምስዚ ኩሉ ተህዲድ ኣይበልዕን እየ። ሕራይ ስትና ዓኢሻ ኣልዕል ኣቢላ ገጻ ትጽይቓ ማለት እዩ። ንቅጽል ዘረባኣ። قالت فأخذت من القصعة شيئا فلطخت به وجهها فرفع رسول الله صلى الله عليه وسلم رجله من حجرها لتستقيد مني أو تستقيد مني فأخذت من القصعة شيئا فلطخت به وجهي ورسول الله صلى الله عليه وسلم يضحك. يا سلام። ስትና ዓኢሻ ይብላና፣ ከምዚ ገይረ ገጻ ምስ ጸየቕክዋ እግሮም ሰይድና መሓመድ ኣብ ልዕሊ ነፍሳ ዝነበረ ኣልዕል ኣቢሎም ያላ ንስኺ እውን ውሰዲ ማለት እንድዩ። ኣልዕል ኣቢሎም ንሳ ኸዓ ትስኢላ ኣብታ ቐስዓ ኣልዕል ኣቢላ ገጽ ናይ ዓኢሻ ድማ ጽይቕ ኣቢላታ። ከምዚ ኢሎም ሰለስቲኦም ፈሰይድና መሓመድ እዚ ነገር እዚ ምስ ረኣዩ ስሒቖም ማለት እዮም። ፈሰለስቲኦም ሓደ ስድራ ቤት ምሉእ ከምዚ ኢሎም እንዳተፃወቱ ከምዚ ኢሎም ይስሕቁ ነይሮም ይብለኩም። እዚ ኣብ ገዛ ሰይድና መሓመድ ሰለላሁ ዐለይሂ ወሰለም ተረኺቡ። ፈከምዚ ገይረን ይፃወታ ነይረን። እዚ ነገር እዚ ከዓ የረድኣና ሓንሳብ ሓንሳብ ክትፃወትሲ ከምዚ ዝኣመሰለ ነገር ተብዚር ዘይብሉ ዘይድርበ ብልዒ ክኸውን እንከሎ ክትፃወትሲ ብዙሕ ተኣሽሙ ዝኸልክል ነገርሲ የብሉን ንብለኩም። ካብዚ እውን ውፅእ ተይልና እዚ ዛንታ ናይ ሰይድና መሓመድ ዓለይሂ ሰላቱ ወሰላም ገዝኦም ውፅኢና በርዱ ስትና ዓኢሻ ካልእ ዛንታ ከዓ የርውያልና። عن عائشة رضي الله تعالى عنها قالت: قدم رسول الله صلى الله عليه وسلم من غزوة تبوك أو خيبر، وفي سهوتها ستر، فهبت ريح فكشفت ناحية الستر عن بنات لعائشة لعب. ደን ሰይድና መሓመድ ዓለይሂ ሰላቱ ወሰላም ካብ ገዝወቲ ተቡክ ምስ መፁ እቱ ክብሉ እንከለዉ ስትና ዓኢሻ መፃወቲ ነይርወን ብስታራ ኣብ ሓደ ቦታ ኣብቲ ማእከል ገዛ ብስታራ ገይሮም ዝሰተርወን ማለት እዮም። እቲ መፃወቲ ያኒ ከምዚ ቦታ ካስ ናታ ማለት እዩ። ፈሰይድና መሓመድ ዓለይሂ ሰላም ነቲ ቦታ ያኒ እቲ ስታራ ግልህ ምስ በለ ሪኦሞ እቲ መፃወቲ ናታ። ፈኢሎም፣ ما هذا يا عائشة؟ ስትና ዓኢሻ ኢለን بناتي፣ እዚአን ደቀይ እየን። ورأى بينهن فرسا፣ ኣብ መንጎአን ድማ ፈረስ ሪኦም ሰይድና መሓመድ። له جناحان من رقاع. فقال: ما هذا الذي أرى وسطهن؟ እንታይ እዚ ዝርኢ ዘለኹ እዚ ማእከል ናተን? قالت: فرس. ፈረስ፣ እዚ ፈረስ እዩ። قال: وما هذا الذي عليه؟ እዚ ደዓኒ ኣብ መንጎ ነብሱ ዘሎ ኸ እንታይ እዩ ምስ በልወን፣ እዚ ከዓኒ جناحان፣ ክልተ መንገብገቢ ናቱ እዩ። قال ሰይድና መሓመድ: فرس له جناحان؟ ዋ፣ ካብ ብመዓዝ ደኣ ፈረስ መንገብገቢ ኣለዎ? ኢላቶም፣ أما سمعت أن لسليمان خيلا لها أجنحة؟ ሰማዕካን ዲኻ ሰይድና ሱለይማን ኣፍራስ ነይርዎም፣ ጅናሕ ዘለዎም፣ ያኒ ክልተ መንገብገቢ ዘለዎም። قالت: فضحك حتى رأيت نواجذه. ፍሽኽ ኢሎም ሰይድና መሓመድ ዓለይሂ ሰላቱ ወሰላም ስሒቖም። እዚ ኣብዚ ሓዲስ እዚ ንሕና እንታይ ንጥቀም? ስትና ዓይሻ ንእሽተይ እየን ነይረን። እወ፣ ሰበይቶም እዮም ሰይድና መሓመድ ዓለይሂ ሰላቱ ወሰላም፣ ላኪን ብዕድመ ንእሽተይ እየን ነይረን። ወመጻወቲ ነይርወን ኣብቲ ማእከል ገዛ። ወሰይድና መሓመድ ዓለይሂ ሰላቱ ወሰላም ከምዚ ገይሮም ምስቲ ቆልዓ፣ ያኒ ከምቲ ዝግብኦ፣ ከምቲ ኣገባብ ናቱ ዝርድዳእ ኮይኖም ሰይድና መሓመድ ይረዳድኡ። ወይሓትወን ነይሮም፣ ንሳተን ከኣ ይምልሳ። እሞ ደስሕቕ ተኾይኑ ከኣኒ ይስሕቁ። ከምዚ ገይሮም ኣብቲ ልበን ሰዓዳን፣ ተኣሽሙ፣ ሰዓዳን ጥዑም ዘረባን ኣብ ልበን የእትውለን ማለት እዮም። እዚ ተረኺቡ ንብለኩም፣ ኣብ ማእከል ገዛ ናይ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ካልእ ቦታ ኸዓ፣ عن سلمة قال: قدمنا الحديبية مع رسول الله صلى الله عليه وسلم ونحن 1,400، وعليها 50 شاة لا ترويها، فقعد رسول الله صلى الله عليه وسلم على جبا الركية، فإما دعا وإما بصق فيها، فجاشت، فسقينا واستقينا، ثم إن رسول الله صلى الله عليه وسلم دعانا للبيعة في أصل الشجرة. እዚ ብዛዕባ ናይ غزوة الحديبية፣ غزوة الحديبية ትፈልጥዎ ኢኹም፣ سنة السابعة من الهجرة። ሰይድና መሓመድ ዓለይሂ ሰላቱ ወሰላም ንመካ ተበጊሶም፣ ሽዑ ዓመት ዑምራ ኣይገበሩን። ላኪን እዚ ነገራት እዚ ተረኺቡ። መን ይነግረና? ሰለመተ ብን ኣልኣክዋዕ ይብል፣ ንሕና 114 ሰብ ነርና። ونحن 1,400. 1,400. ያኒ 1,400 ማለት እዩ። وعليها 50 شاة لا ترويها. ወሰይድና መሓመድ ዓለይሂ ሰላቱ ወሰላም ኣብ ሓደ ቦታ ጀባ ኣረኪያ እተባሃለ ወሪዶም፣ እዚ ቦታ እዚ ማይ ኣይነበረን። ፈኢማ ሰይድና መሓመድ ቱፍ ኢሎምሉ፣ ወኢማ ሰይድና መሓመድ ዓላ ኩሊ ሓል ነዚ ነገር እዚ ዱዓ ገይሮም፣ ማይ ረቢ ስብሓነ ወተዓላ ከም ዝህቦም ገይሮም ማለት እዩ። ፈይብሉ ሰቲና ኣልሓምዱሊላህ፣ ወማይ ንዓና እውን ተሰኪምና። ብድሕሪኡ ሰይድና መሓመድ ኣብ ትሕቲ ኦም ጸዊዖምና በይዓ ክንህብ፣ ቃል ክንህብ ማለት እዩ። ፈይብል ሰይድና ሰለመተ ብን ኣክዋዕ፣ ፈባያዕቱሁ ኣወለ ናስ፣ ኣነ ቀዳማይ ሰብኣይ ነይረ ቃል ዝሃብኩ። ثم بايع وبايع፣ ኩሉ ሰብ ድማ እቲ ቃል ናቶም ክህቡ ጀሚሮም። حتى إذا كان في وسط من الناس قال: بايع يا سلمة። ኣብ መንጎ ሰብ ባይዕ፣ ንስኻ ኸ ሰለማ ቃል ኣይትህብን ዲኻ? ተስእ ቃል ሃብ። قلت: قد بايعتك يا رسول الله في أول الناس። ኣነ ኣብ መጀመርያ ከይደ፣ መጀመርያ ሰብ ቃል ክህቡኻ ከለዉ ቀዳማይ ሰብ ዝነበርኩ እየ። ኢሎሞ ሰይድና መሓመድ ዓለይሂ ሰላቱ ወሰላም፣ ወኣይዳን፣ ሕጂ እውን ካልኣይ ግዜ ሃበኒ በሉ። ካልኣይ ግዜ ድማ ሰይድና ሰለማ ብን ኣክዋዕ ቃል ሂቦም። فرآني رسول الله صلى الله عليه وسلم عزلا فأعطاني رسول الله صلى الله عليه وسلم حجفة أو زرقة. ዓዚለን፣ ያኒ መሳርያ ኣይነበሮን። ያኒ ብደይ መሳርያ ነይሮም። እቲ እዋን እቲ ኩሎም ሰሓባ መሳርያ ነቶም ነይሮም እዮም። ምናልባት ውግእ ለዓል ምስ ኩፋር ቁረይሽ ኣብ ገዝወት ሑደይብያ ምሕሪሙ ከለዉ መሳርያታት ነይሩ ምሶም። فأعطاني رسول الله صلى الله عليه وسلم حجفة أو درقة. حجفة أو درقة፣ ሓደ መሳርያ ዓይነት ሂቦሞ ሰይድና መሓመድ ዓለይሂ ሰላቱ ወሰላም ንሰለመተ ብን ኣክዋዕ። ثم بايع፣ ወቀጺሎም ከዓኒ ነቲ ቃል ምሃብ። حتى إذا كان في آخر الناس፣ ኣብ መጨረሽታ ምስ በጽሑ በርዱ ጸዊዖምኒ፣ ألا تبايعني يا سلمة؟ ቃል ኣይትህብን ዲኻ ሰለማ? በሉ። قلت: قد بايعتك يا رسول الله في أول الناس وفي أوسط الناس. قال: وأيضا. ሰይድና መሓመድ ከዓ ኳዕ ኢሎም፣ ኣዎ ሰይድና መሓመድ፣ መጀመርያ ቃል ሂበኩም፣ ኣብ ማእከል እውን ቃል ሂበኩም። ሰይድና መሓመድ መሊሶም ኢሎም፣ ሕጂ እውን ቃል ሃበኒ ኣብ መጨረሽታ። ኣብ መጨረሽታ ድማ ቃል ሂብዎም ሰለመተ ብን ኣክዋዕ። قال فبايعته الثالثة. ثم قال لي: يا سلمة، أين حجفتك أو درقتك التي أعطيتك؟ ዝሃብኩኻ መሳርያ ኣበይ ኣሎ? قلت: يا رسول الله، ኦ ሰይድና መሓመድ عليه الصلاة والسلام، لقيني عمي عامر عزلا فأعطيته إياها. ከምኡ እውን ዓሚር ሓወበይ ብደይ መሳርያ ብደይ ሓደ ነገር ስለ ዝረኣኽዎ ባርንካ ንዓኻ ኢለ ንዕኡ ሂበዮ ማለት እዩ። فضحك رسول الله صلى الله عليه وسلم وقال: إنك كالذي قال الأول: اللهم أبغني حبيبا هو أحب إلي من نفسي. يا سلام። ከምዚ ኢሎም ሰይድና መሓመድ ፍሽኽ ኢሎም ስሒቖም፣ ንሓወቡኡ ስለ ዝሃበ ኢሎሞ፣ ንስኻ ትብል ኣለኻ እምበኣር፣ እዚ ነገር እዚ ሲ፣ اللهم፣ ዱዓ ጌርካ፣ أبغني حبيبا፣ ያዕኒ ዝፈትዎ ሰብ ኣጓንፈኒ፣ هو أحب إلي من نفسي፣ ካብ ነብሰይ ንላዕሊ ዝፈትዎ ሲ ሓቢብ፣ ፍቱው ሰብ ኣራኽበኒ ኢኻ ኢሎም፣ ዱዓ ጌርካ፣ ከምዚ ዓይነት ዱዓ ዝገበርካ ኢኻ፣ በኣር ንሓወቦኻ ካብ ሃብካ ኢሎሞ። ኣልሙሂም፣ ካብዚ እንታይ ንጥቀም? እዚ ዛንታ እዚ፣ ኣወለን ቦታ ወእቲ ጽቡቕ ግርማ ዓቢ ሃይባ ሒዙ ከም ዘሎ ሰሓቢ ጀሊል ሰለመተ ብን ኣክዋዕ የረድኣካ። ሰለስተ ሻዕ ቃል ወሲዶም ካብኡ ሰይድና መሓመድ ዓለይሂ ሰላቱ ወሰላም፣ ማዕናቱ ኣገዳሲ ሰብኣይ ኮይኑ ኣሎ ማለት እዩ። ካልኣይ ድማ ሰይድና መሓመድ ዓለይሂ ሰላም ምስ ረኣይዎ ብደይ መሳርያ፣ መሳርያ ሂቦሞ ማለት እዩ። እንተ ሴፍ ይኹን እንተ ታእሽሙ ይኹን መቸም ሓደ ነገር ሲ ዓዚለን ማለት እዩ ብደይ መሳርያ። ሳልሳይ ነገር ከዓ እቲ መሳርያ ድማ ንሓወብኡ ስለ ዝሃበ በርዱ እዚ ነገር እዚ ከዓ ዓብይ ጠባይ ስለ ዝኾነ ወሰይድና መሓመድ ዓለይሂ ሰላቱ ወሰላም እዚ ጠባይ እዚ ኣገሪምዎም ኣስሒቕዎም። ስለዚ እንስኻ ከምቲ ዝበልካ اللهم أبغني حبيبا هو أحب إلي من نفسي ኢልካ ተዛሪብካ ኢሎሞ ማለት እዮም። እዚ ዛንታታት ነቕርበልኩም ዘለና ሰማዕትና ሰዓብትና እቲ ኣገባብ ናይ ሰይድና መሓመድ ኣበይናይ ቦታ ይስሕቁ ነይሮም፣ ክስሕቁ ከለዉ ከ ከመይ ኢሎም ይስሕቁ ነይሮም ኢልና ኢና ንዝክረልኩም ዘለና። ካብቲ እውን ዛንታ ድበሉና ሰይድና መሓመድ፣ عن سماك بن حرب قال: قلت لجابر بن سمرة رضي الله تعالى عنه: أكنت تجالس رسول الله صلى الله عليه وسلم؟ እዚ ሕጂ ታቢዒ ንሰሓቢ ይሓትት፣ ኮፍ ትብሉ ነርኩም ዶ ምስ ሰይድና መሓመድ ሰለላሁ ዐለይሂ ወሰለም? قال: نعم، كثيرا፣ እወ ብጣዕሚ ኮፍ ንብል ነርና። كان لا يقوم من مصلاه الذي يصلي فيه الصبح حتى تطلع الشمس። ዋ ሰይድና መሓመድ ዓለይሂ ሰላቱ ወሰላም ሰላት ኣልፈጅር ምስ ሰገዱ ክሳዕ ፀሓይ ትወፅእ ኮፍ ኢሎም የዕልሉ ነይሮም። فإذا طلعت الشمس قام፣ ድሕር ደኣ ፀሓይ ወፂኣ ብድድ ኢሎም ትስኡ ነይሮም። وكانوا يتحدثون فيأخذون في أمر الجاهلية فيضحكون ويتبسم። እወ ሰይድና መሓመድ ዓለይሂ ሰላቱ ወሰላም ኮፍ ኢሎም ክዛረቡ እንከለዉ ድሕሪ ሰላት ኣልፈጅር ምስ ሰሓባ፣ ሰሓባ ኮፍ ኢሎም ዳዕለሉ እንከለዉ ብዛዕባ ናይ ጃሂልያ ንሳቶም ይስሕቁ፣ ሰይድና መሓመድ ከዓ ፍሽኽ ይብሉ ነይሮም በለ። እዚ ከዓ ሓደ ካብቲ ተግባር ናይ ሰይድና መሓመድ ሰለላሁ ዐለይሂ ወሰለም ንግሆ ንግሆ ሰላት ኣልፈጅር ሰላም ዓለይኩም ሰላም ዓለይኩም ምስ በሉ ኣዝካር ናቶም ምስ በሉ ሰይድና መሓመድ ዓለይሂ ሰላቱ ወሰላም ኮፍ ኢሎም ሰሓባ የዕልሉ ነይሮም ክሳዕ ፀሓይ ትወፅእ። እዚ ከዓ የረድኣና እኑ ንስኻ የጁዝ ለክ ቁርኣን ክትቀርእ፣ የጁዝ ለክ ረቢ ክትዝክር፣ የጁዝ ለክ ከዓ ክተዕልል። ወላ ተዕለልካ እውን ምንም ሽግር የለን። ይሕሰበልካ እዩ ኣጅሪ። ከኣጅሪ፣ يعني من جلس في مصلاه حتى تطلع الشمس كان له كأجر عمرة تامة تامة تامة። እዚ ኣጅሪ እዚ لا يشترط فيه፣ ካብ መጀመሪኡ ክሻዕ መጨረሽትኡ ብዚክርላህ ክትሕልፎ። ቁርኣን ትቐርእ፣ ዚክሪ ትገብር፣ ዕላል ድማ ሽወያ ኸዓ ምስ ሓውኻ ምስ ዓርክኻ ትዕልል። ሕጂ ካብዚ መስረጃ እንታይ ኢና ንወስድ? ንሕና ሰሓባ ናይ ኡመር ኣልጃሂልያ ዝዝከሩ ከለዉ ይስሕቁ፣ ወሰይድና መሓመድ ዓለይሂ ሰላቱ ወሰላም ፍሽኽ ይብሉ ነይሮም። ካልኣይ ዛንታ፣ فعن أنس بن مالك رضي الله تعالى عنه قال: كنت أمشي مع النبي صلى الله عليه وسلم وعليه برد نجراني غليظ الحاشية فأدركه أعرابي. ሰይድና ኣነስ እዛ ዛንታ እዚ ዝውትውልና ይብሉ። ሓደ ግዜ ይኸይድ ነይረ ምስ ሰይድና መሓመድ ሰለላሁ ዐለይሂ ወሰለም፣ ወሰይድና መሓመድ ዓለይሂ ሰላቱ ወሰላም ኣብ ነብሶም ቡርድ፣ ቡርድ ማለት ከምዚ፣ ያኒ ሪዳእ፣ ከምዚ ሪዳእ ዓይነት፣ ከምዚ ነፀላ ዓይነት ኣብ ነብሶም ገይሮም ነይሮም። ነጅራኒ፣ ኣብ ነጅራን ቦታ ዝተሰርሐ። وغليظ الحاشية፣ እቲ ሓሽያ ናቱ፣ ጫፍ ጫፍ ናቱ غليظ፣ ያኒ በሊሕ እንታይ ኢኹም ትብልዎ? ሓርፋፍ። ኣይዋ፣ በሊሕን ሓርፋፍን ነይሮም። فأدركه أعرابي فجذبه جذبة شديدة حتى نظرت إلى صفحة عاتق النبي صلى الله عليه وسلم قد أثرت به حاشية الرداء من شدة جذبته حتى انشق البرد وحتى بقيت حاشيته في عنق رسول الله صلى الله عليه وسلم. يا لطيف። እንታይ ዓይነት ጠባይ እዩ ዝበጃኻ ኢለካ? እዚ ኢሎሞ ከዓ ሃገረሰብ እዩ። ሰይድና መሓመድ ነዚ ሪዳእ እዚ ከቢድ፣ ሓርፋፍ፣ በሊሕ ዝኾነ ምስ ተኸደኑ ነብሶም፣ ብድሕሪኦም ሓደ ሃገረሰብ ምፅእ ኢሉ ነዚ ክዳኖም ሕዝ ኣቢሉ ስሕብ ኣቢልዎም። እዚ ክዳኖም ኣብ ክሳዶም ዘሎ፣ ንክሳዶም ሃሲሲ እቲ ክዳን ተቐዲዱ፣ ክሳዶም ስምብራት ወፂኡ፣ ወሰይድና መሓመድ ዓለይሂ ሰላቱ ወሰላም ግልፅ ኢሎም ሪኦም፣ መን እዩ ከምዚ ገይሩ ዝስሕበኒ? ሪኢኹም? እቲ ክዳን ኣሳሰን ሓርፋፍ ወኣሳስ ከዓ በሊሕ እዩ። ወብድሕሪኡ ድማ ሰብ ምስ ኩሉ በትራሩ ሰብ ስሕብ ምስ ኣበሎ ተቐዲዱ ኣብ ነብሶም፣ ፍርቂ ኣብ ክሳዶም፣ ፍርቂ ከዓ ወዲቑ ማለት እዩ። እቲ ሰይድና ኣነስ ከምዚ ኢሎም ምስ ረኣዩ ሊካ፣ እዚ ኣቀዳድዳ ሓታ ስምብራት ወፂኡ ኣብ ክሳዶም ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ግልፅ ምስ በሉ ሃገረሰብ እንታይ ኢሉ እዚ ሃገረሰብ እዚ? يا محمد، مر لي من مال الله الذي عندك። ካብቲ ገንዘብ ረቢ ምሳኻ ዘሎ ኣዝዞም ይሃቡኒ። ፈሰይድና መሓመድ ዓለይሂ ሰላቱ ወሰላም ርኢ ምስ ኣበልዎ ስሒቖም። فالتفت إليه فضحك ثم أمر له بعطاء። ሰይድና መሓመድ ስሒቖም ኣኸለው ድማ ኣዚዞም ሃብዎ ኢሎም። እዚ ጠባይ እዚ ያኒ ብጣዕሚ ዓብዪ ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም ይነግረና፣ ወሕማቕ ጠባይ ከዓ ናይ ሃገረሰብ ይነግረና ማለት እዩ። ፈሰብኣይ እዚ ከምዚ ገይሮም ንሰይድና መሓመድ ክስሕብዎም ከለዉ እዚ ሕማቕ ጠባይ እዩ እዚ። መፍሩድ ኣሰላሙ ዓለይኩም ይብሉ። ሕራይ ግልጽ ብሉ ሰይድና መሓመድ ካብዚ ገንዘብ ረቢ ሂብኩም ዘሎ ቁሩብሲ ክትህቡኒ ዶ ይከኣለኩም? ኣነ ሓደ ድኻ እየ ኢሉ ክዛረብ እዩ ዝግባእ። ኣማ እቲ ገንዘብ ብሓይሊ ሃበኒ፣ እዚ ጠባይ ናይ እስላማይ ኣይኮነን። ዋ ክንደይ ሰባት ኣለዉ ኣብዚ ግዜ እዚ ካብቲ ናይ ዘካት ናይ ረቢ ሃቡና፣ እዚ ገንዘብኩም ኣይኮነን፣ ገንዘብ ናይ ረቢ እዩ፣ ሃቡና ኢሎም የንጸርጽሩ። ኣላህ ይገርመካ እዩ። ኣኺ ከምኡ ዝግበር፣ እዚ ጠባይ እዚ ሕማቕ እዩ። ንስኻ እስላማይ ኢኻ፣ ተኸኢልካ ካብ ዘካት ሃቡኒ ክትብል ኣይግባኣካን እዩ። ኪድ ስራሕ። ተሸጊርካ ድማ ስራሕ ስኢንካ ዱንያ ጸቢባትካ፣ ገዛ ኸራይ ኣለካ፣ ናይ ወረቓቕቲ ድማ ዝስራሕ ኣለካ። ኣልሙሂም ከምዚ ውጭ ናይ ዱንያ ኣይሰኣንን እንድዩ ትብል፣ በጃኻትኩም ሓግዙኒ፣ ዘካት ተልይኩም ካብ ዘካትኩም ሃቡኒ፣ በጃኻትኩም ኢልካ ጽቡቕ ዘረባ ትዛረብ። ኣማ እዚ ሃገረ ሰብ እዚ ንሰይድና መሓመድ ዓለይሂ ሰላቱ ወሰላም ብሓይሊ ከዱ ነይሮም፣ ብድሕሪኦም መጺኡ ብሓይሊ ስሒብዎም። ግልጽ ተበሉ ሃገረ ሰብ ብሻ ኢሎም። እዚ የረድኣና ብልፍዕል ሰይድና መሓመድ ዓለይሂ ሰላቱ ወሰላም ልኡኽ ናይ ረቢ ከም ምዃኖም። في النهاية እዚ ዛንታ ብምንታይ ተወዲኡ? ሰይድና መሓመድ ኣይዝዎም፣ ሃብዎም። ወንሰብኣይ ድማ ይበልዎ፣ ኣነ እኳ ልኡኽ ናይ ረቢ እየ፣ ከምዚ ጌርካ ክትስሕበኒሲ ኣይግብኣካን እዩ፣ ዔብ ኣይበልዎን፣ ኣይበልዎን። ጥራይ ፍሽኽ ኢሎም፣ እታ ትወሃብ ሂቦም፣ ሰላም ዓለይኩም ኢሎም መንገዶም ቀጺሎም። ሰይድና መሓመድ ሰለላሁ ዐለይሂ ወሰለም። እዚ ኸማን እቶም መሻይኽ፣ ዱዓት፣ ወሓፋትም ሓደ ኣደብ ዘይብሉ ለማናይ ክመጽእ እንከሎ፣ ኣደብ ዘይብሉ ሳሽሙ፣ ሕማቕ ቃል ኣይትሃቦ። ወብሕማቕ ተግባር ጌርካ ኣይትምለሶ። ግን እዮም ኣለዉ፣ መዓል ኣሰፍ፣ ነዞም ከምዞም ዘምሰሉ መሳኪን ኣብ ገጾም ማዕጾ ይዓጽዎም። ኣነ ክህብ ተኾይነ ንዓኻ ከማኻ ደኣ መሰለ ስዲ ኣነ ኣይህብን እየ። ስኻ ኣሰን ኣደብ የብልካን። ኪድ መጀመርያ ኣደብ ተዓሊምካ ምጻእ። እዚታሲ ክብሉ ኣይግብኦምን እዮም። ለኣኒ ሰብ እዚ ተሃስዩ እዩ ዘሎ፣ ድኻ ኮይኑ እዩ ዘሎ። ሕጂ ድማ እዋን ትምህርቲ ናይ ጠባይ ከምዚ ክትገብር ኣለካ ኢልካ ክትምህሮስ ኣይኮነን። እቲ ተሸጊሩ ድዩ መጺእካ ዘሎ? ሃቦ። ዳሕራይ ብካልእ ቦታ ብካልእ ሙናሰባ ክርከብ ከሎ መዓዶ። ኢኻላ መዓዶ ኣረዳዮ። ኣማ ሸዓኣ ተሰይሩ እንከሎ፣ ከምዚ ይበሃልን እዩ፣ ከምዚ ኣይቅበለካን እዩ። ኣይቅበለካን እዩ። ወሪኢኹም ኢኹም ሰይድና መሓመድ ሰለላሁ ዐለይሂ ወሰለም ምስቲ ሰሓቢ ኣብ ማእከል መስጊድ ድሸነ ሰሓባ ክወቕዎ ደልዮም ግደፍዎ ኢልዎም። ሸይኑ ምስ ወደአ ነቢ ዓለይሂ ሰላቱ ወሰላም ጸዊዖም ማይ ኣፍስሱሉ ኢሎም፣ ማይ ኣፍሰምሉ። ብዳሕራይ ደሞ እዚ ቦታ እዚ ንዚክሪላህ፣ ንተስቢሕ፣ ንሰላት እምበረይ ንሽንቲ ወዲ ሽንቲ ዓዘኩሙላህ ኣይኮነን። ፈቲ ሰብኣይ ኢሉ፣ اللهم ارحمني وارحم محمدا ولا ترحم معنا أحدا ኢሉ ዱዓ ገይሩ፣ ንዓይን ንሰይድና መሓመድ ጥራይ ርሓመልና፣ ንኹሉ ሰብ ድማ ኣጥፍኣዮ ኢሉ ዱዓ ገይሩ፣ فقد حجرت واسعا ኢሎሞ ሰይድና መሓመድ ዓለይሂ ሰላቱ ኣጽቢብካ፣ ነቲ ብገፊሕ ዓይኒ፣ ብገፊሕ ራሕማ ዝርኢ ንዕኡ ኣጽቢብካ ዱዓ ትገብር ኣለኻ ኢሎሞ ዓለይሂ ሰላቱ ወሰላም። ኣልሙሂም እንታይ ክብል ደልየ፣ ኣደብ ዘይብሎም ድኻታት ኣለዉ። ቁሳት ዝኾኑ ድማ፣ ንቑጻት ከኣ ሃፋትም ድማ፣ ገጽ ዘይህቡ ንደቂ ሰብ ድማ ኣለዉ። ነዚኣቶም ንብሎም ራሕማ ክህልወኩም ኣለዎ ብልብኹም፣ ወነዚኣቶም ከኣ ንብሎም ኣደብ ተምሃሩ። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም፣ ሓደ ግዜ በርዱ ስሒቖም፣ ሰሓቖም ናይ ስትና ዓኢሻ ረዲየላሁ ዐንሃ ይነግራና፣ شكا الناس إلى رسول الله صلى الله عليه وسلم قحوط المطر فأمر بمنبر فوضع له في المصلى ووعد الناس يوما يخرجون። እዚ ሰላት الاستسقاء እዩ። ማይ ጸሚኦም ሰሓባ ወብጣዕሚ ተሸጊሮም፣ ፈሰይድና መሓመድ ዓለይሂ ሰላም ጸዊዕዎም ሰጊዶም። قالت عائشة: فخرج رسول الله صلى الله عليه وسلم حين بدا حاجب الشمس فقعد على المنبر فكبر صلى الله عليه وسلم وحمد الله عز وجل، ثم قال: إنكم شكوتم جدب دياركم واستئخار المطر عن إبان زمانه عنكم، وقد أمركم الله عز وجل أن تدعوه ووعدكم أن يستجيب لكم. ከምዚ ኢሎም ሰይድና መሓመድ ኣብቲ ኹጥባ ናይ ሰላት ኢስቲስቃ ተዛሪቦም። ثم قال: الحمد لله رب العالمين، الرحمن الرحيم، مالك يوم الدين، لا إله إلا الله، يفعل ما يريد، اللهم أنت الله لا إله إلا أنت، أنت الغني ونحن الفقراء، أنزل علينا الغيث واجعل ما أنزلته لنا قوة وبلاغا إلى حين. ከምዚ ኢሎም ሰይድና መሓመድ ዓለይሂ ሰላቱ ወሰላም ሰላት ኢስቲስቃ ዱዓ ገይሮም። ወዚ ዱዓ እዚ من سنة النبي عليه الصلاة والسلام ማለት እዩ። ثم رفع يديه فلم يزل في الرفع حتى بدا بياض إبطيه. ያኒ ብጣዕሚ ኢዶም ሓፍ ኣቢሎም ንላዕሊ ክሳዕ ትሽትሽቶም ዝረኣይ ኮይኖም። ثم حول إلى الناس ظهره። ወላ ኣብዚ ድማ حتى بدا بياض إبطيه ኢልካ። ገሊኡ ሰብ ትሽትሽ ናቱ ክትሪኦ ከለኻ ጨጉሪ ናይ ትሽትሽ ናቱ ይምክን 10 ዓመት ኣይላፀዮን። 10 ዓመት ኣይላፀዮን። ኣብዚ ዑምራ ክትከይድ ከለኻ፣ ሓጅ ትሪኦም ከለኻ፣ እንታይ እዩ እዚ? خمس من الفطرة ኢሎም ሰይድና መሓመድ ሰለላሁ ዐለይሂ ወሰለም። خمس من الفطرة። ፍጥራ ማለት ካብቲ ረቢ ስብሓነ ወተዓላ ዝኸለቐና፣ ኣብ ልብና ዘፍተወና፣ ብፍጥሮት ናትና ዝፈተውናዮ ሓሙሽተ ነገራት። تقليم الأظافر، وحلق العانة، ونتف الإبط. نتف الإبط እዚ እቲ ጨጉሪ ናይ ኢብጥ፣ ያኒ ትሽትሽካ ጨጉሪ ናቱ ነትፍ ወይ ድማ ትላጽዮ ብታሽሙ። ቀደም ነትፍ ነይሩ። ነትፍ ማለት ምንጭሽካ ትበትኾ ምእንትን ካልኣይ ግዜ ከይወፅእ፣ ወላ ትወፅኻ ምንጭሽካ ኸዓ ትበትኮ። እዚ እንታይ ይበሃል ነይሩ? ነትፉል ኢብጥ። ኣይከኣልካን፣ ሕመካ ተኾይኑ ላፅዮ። ኣማ 10 ዓመት ወላ 5 ዓመት ወላ 1 ዓመት ይኹን ክትገድፎ ኣይግባእን። ወሰይድና ኣነስ ረዲየላሁ ተዓላ ዓንሁ ምስ ተሓተቱ፣ ክንደይ ኣፍቂዱልኩም ሰይድና መሓመድ ዓለይሂ ሰላቱ ወሰላም ጨጉሪ ናይ ትሽትሽኩም ወጨጉሪ ናይ ዓና ናትኩም፣ ጨጉሪ ናይ ሕብረተሰብ ሕፍረትኩም ማለት እዩ፣ ክንደይ ኣፍቂዱልኩም? 40 يوما፣ 40 መዓልቲ ኣፍቂዶምና ሰይድና መሓመድ ሰለላሁ ዐለይሂ ወሰለም። ድሕሪ 40 መዓልቲ ክላጸ ኣለዎ። እዚ ኣደብ ዓዚም። فرفع يديه حتى بان بياض إبطيه። እዚ በያድ እዚ ትሽትሽቶም በዝን በዝን ተራእዮም። ጨጉሪ ዘይብሉ ጽሩይ ጽፉፍ ዳሕራይ። لذلك ኢሎም بياض إبطيه ኢሎም። ናም። ፈሰይድና መሓመድ ሰለላሁ ዐለይሂ ወሰለም ከምዚ ገይሮም ኣዲቦምና ዓለይሂ ሰላቱ ወሰላም። خمس من الفطرة። ሰለስተ ዘኪረየን ወክልተ ረሲዐየን። ዝክረን ፈቱ ምእንቲ ነቲ ዘረባ ምሉእ ዘይጉዱል ክኸውን። الختان ምኽንሻብ፣ استحداد እዚ ኣብ ሕፍረትካ ዘሎ ጨጉሪ ምስዳድ፣ وتقليم الأظافر ኣጻፍርካ ምልጋስ፣ ونتف الإبط እዚ ሕጂ ክንብል ዘለና ንሕና ትሽትሽካ ዘሎ፣ ኣብ ትሽትሽካ ዘሎ ጨጉሪ ምልጋስ፣ وقص الشارب وحف الشارب ካብ በሃል እዚ حف الشارب وإعفاء اللحى ጭሕምኻ ተንውሕ፣ سنة النبي عليه الصلاة والسلام። ወነዚ ጭሕምኻ ድማ፣ እዚ ኩሉ እኳ ጭሕሚ እዩ ዝበሃል። ኣላሁ ኣዕለም እንታይ ይበሃል ብትግርኛ፣ እዚ ላዕለዋይ ጭሕሚ ኢልኩም ትብልዎ። እዚ ተሕፍሁ ክተልግሶ ኣለካ። ምሽ ብላማ ሓፍ፣ ሓፍ፣ ሓፍ ማለት ማኪና ጌርካ ኣትሕት ተብሎ። እዚ ሕጂ خمس من الفطرة፣ ያኒ ወዲ ሰብ በቲ ፍጥረቱ ረቢ ዝኸለቆ ጽቡቕ ፈቱ ሕማቕ ጸልእ ፊጥራ እዩ እዚ። ኢኻ ሕማቕ ጨና ትሃድም፣ ጽቡቕ ጨና የቕርበካ። ኣጻፍርትኻ ክትሰዶ ኣለካ ጅምዓት ጅምዓት። ወኣብ ሕፍረትካ ዘሎ ጨጉሪ ድማ ክትሰዶ ኣለካ ጅምዓት ጅምዓት። ጅምዓት ጅምዓት ተደይ ጥዒምካ 40 መዓልቲ ኣለካ ማለት እዩ። ኣልሙሂም፣ ዱዓ ገይሮም ሰይድና መሓመድ ሰለላሁ ዐለይሂ ወሰለም። እዚ ሓዲስ እዚኣ ክውድኣ፣ ዳሕራይ ሰሓባ ማይ ብርቱዕ ምስ ወረደ ካብቲ ማይ ክሃድሙ ጀሚሮም። ኣላ ስሒቖም ነቢ ዓለይሂ ሰላቱ ወሰላም። ሕጂ ማይ የብልናን ኢልኩም ዱዓ ትገብሩ ዝነበርኩም ሲ ማይ ረቢ ምስ ሃበኩም ካብ ማይ ትሃድሙ ኣለኹም ከይጥልቁ ኢሎም ፍሽኽ ኢሎም ስሒቖም ይብለኩም። ባረከላሁ ፊኩም ክቡራት ሰማዕትና፣ የመስግነኩም ጽን ኢልኩም ዝሰማዕኩምኒ። ነዊሕ ዘረባ እዩ። ዋ ዛንታታት ናይ ሰይድና መሓመድ ኣይጸገብን እዩ። ረቢ ስብሓነ ወተዓላ ያኒ ይፍተወና ወይ ይፍተወልኩም፣ ኣብ ጽቡቕ ድማ የራኽበና እንዳበልኩ እዛ ሓደራ እዚኣ ክዓጽዋ እየ። ብጣዕሚ የመስግነኩም ጽን ኢልኩም ሰማዕኩም። ደጋጊመ ኣስኣሉ ላህ ተዓላ ካብቶም ንረቢ ዝዘከሩ ኢሉ ረቢ ስብሓነ ወተዓላ ክጽሕፈና። ወላሁ ተዓላ ኣዕለም። ወሰለ ላሁ ወሰለም ወባረክ ዓላ ነቢይና ሙሓመድ።